ኢየሱስ ህያው እዩ። ኣምላኽና ስሙ ይባረኽ። እግዚኣብሔር ብረድኤቱን ብሕያውነቱን ብጉስነቱን ስጋብ ሰዓት ዝረዳእና ክብሪ ንዑ ይኹን። ኢየሱስ ህያው እዩ። ሰማያት ይስምዑ፣ ምድሪ ትስማዕ። ኢየሱስ ንጉስ ነገስታት እዩ። ኣምላኽና ስሙ ይባረኽ። እግዚኣብሔር ሰናይ እዩ። ሰናይ ከኣ ይገብር ኣሎ። ኣምላኽና ስሙ ይባረኽ። ንሱ ስለ ዝረድኣና ብህይወት ነብር ኣለና። ንሱ ስለ ዝበጽሓና ኸኣ ኣብዛ ምድሪ ንመላለስ ኣለና። ጸላእትና ብዙሓት እዮም። እሱ ግና ንጉስ ነገስታት ስለ ዝኾነ፣ ጎይታት ጎይታ ስለ ዝኾነ፣ ኣብዛ ምድሪ ኸኣ ንነብር ኣለና። ኣምላኽና ስሙ ይባረኽ። የሱስ ህያው እዩ። ዝሕልሕል ኣይትበሉ። የሱስ ህያው እዩ ተኢለኩም ኣሜን እዩ ዝበሃል። ዋ፣ ኣምላኽና እኳ ንጉስ እዩ። ተስፋና እቲ ንጉስ ዝኾነ ኸኣ ንዑ ኢና ተኣኪብና ዘለና። ኣምላኽና ስሙ ይባረኽ። ኣምልኾ ከማን ኣሕጺሮም፣ ኣነስ 2 ሰዓት ከምልኾ እየ ተጸብየ ነይረ፣ ግን ምስ በዓል ዘለኣለም ግዜ ግዜ እናበሉ ቆራሪጾሞ። ኣምላኽና ስሙ ይባረኽ። ጎይታ ይባርካ ወደብ ሓወይ። ኩሉ ግዜ ኣብዚ ከገልግል ከሎ ክሪኦ ከለኹ ንወደብ ንእግዚኣብሔር ብጣዕሚ እየ ዘመስግን። ምኽንያቱ ንእሽተይ መንእሰይ ኩሉ ግዜ እሙን። እግዚኣብሔር ይባርካ እስኪ በልዎ። እግዚኣብሔር ይባርካ። ከምዚኦም ኣሕዋት ኣብዚ ቤት ኣምላኽ ክበዝሑልና ድሌትናን ጸሎትናን እዩ። ኣምላኽና ስሙ ይባረኽ። እግዚኣብሔር ሰናይ ኣዲኡ መስለኒ ብዙሕ ግዜ ብድሕሪኡ ኮይና ትኸፍለሉ እያ። ስኢሉ ሰብ ደው ኣይብልን እዩ። ስኢሉ ደውስ ኣይብልን እዩ። ሓቂ የብለኩም ደለኹ። ዋጋ ዝተኸፍለሉ ጥራሕ እዩ ደው ድብል። ንሕና ኸኣ ንደቅና ዋጋ እንተኸፊልና እንታይ ክንገብር ንኽእል ኢና? ደቅና ኩሉ ግዜ ንዘለኣለም እዮም ኣበይ ደው ድብሉ? ኣብ ቤት ኣምላኽ እዮም ዝነብሩ ማለት እዩ። ኣምላኽና ስሙ ይባረኽ። ሙሴ ኣዲኡ ዋጋ ስለ ዝኸፈለትሉ እያ፣ ዋላ ኣብ እንዳ ፈርዖን ከይዱ እንታይ ገይሩ? ኣይበለን። ኣይጠፍአን። ከማን ኣብ እንዳ ፈርዖን ኮይና፣ ኣብቲ ኮይና እናመጸት እያ ትምህሮ ነይራ። ንኹሎም ደቃ እንታይ ገይራቶም? መራሕቲ ኸኣ ገይራቶም። ደቅና ዋላ ኣብ ኣሜሪካ ሃልዉ፣ ዋላ ኣብ ገለ ሃልዉ፣ እንተምሂርናዮም ኣይጠፍኡን እዮም። መልእኽተይ ሓጽር ኣቢለ በዝሕሉ። ደቅና ኣብ ዝሃለዉ እንተሃልዮም፣ ንሕና እንተምሂርናዮም ኣይጠፍኡን እዮም። ከምኡ እዩ ዝብል ምሳሌ ምዕራፍ 8 ሲ እንታይ ኢሉ ኣሎ? ኣቦ ይግስጽ፣ ኣደ ኸኣ ትምህር። ኣዴታት ንደቅኸን ጽቡቅ ጌርክን ተምሂርክኖም ኣብ ቤት ኣምላኽ ንዘለኣለም እዮም ዝነብሩ። ኣምላኽና ስሙ ይባረኽ። ሎማዓንቲ ንካፈሎ ቃል ኣምላኽ ብዛዕባ መስቀል እዮም ኣካፍለና ኢሎምኒ። ብዝተኻእለኒ መጠን እግዚኣብሔር ክረዳእኒ፣ ብዛዕባ መስቀል ኢና ክንካፈል ማለት እዩ። እግዚኣብሔር ህያው እዩ። ኣብ መስቀል ዝተገብረ ውዕለት ማለት እዩ። ቅድሚ ናብ መስቀል ግና፣ ጎይታ የሱስ ክርስቶስ ናብ መስቀል ብምማቱ ንዓና ክብል ዝመጸስ እንታይ እዩ ነይሩ እቲ ጠንቂ ተኢልና፣ ኩላህና ንፈልጦ ኣብ ዘፍጥረት ምዕራፍ 3 ውድቀት እዩ ኣጋጢሙ። እዚ ውድቀት እዚ ኸኣ ኣቦሓጎና ኣዳም ብሰንኪ ዘይምጥንቃቕ፣ ኣደ ዓባይና ሄዋን ብሰንኪ ዘይምጥንቃቕ እንታይ ኮይኑ ማለት እዩ? ውድቀትን ሳዕቤን መጺኡ ማለት እዩ። ነዚ ሳዕቤን እዚ ክትክእ፣ ነዚ ሳዕቤን እዚ ክመልስ ከኣ ጎይታ እንታይ ገይሩ ማለት እዩ? ኣብ መስቀል መይትልና ማለት እዩ። ንሕና ኸኣ ነዚ ተዋሃብናዮ ናይ መስቀል ውዕለት እንተዘይተጠንቂቕናሉ፣ ከም ኣቦና ኣዳም እንታይ ክገብር ይኽእል እዩ? ህይወትና ክነበላሹ ንኽእል ኢና ማለት እዩ። ምኽንያቱ እግዚኣብሔር ንኣዳም እንታይ ኢልዎ ነይሩ? ንምድሪ ሓልዋን ዕየያን ኢልዎ ነይሩ። ኣይሓለዋን፣ ኣይተጠንቀቐላን። መፈንቀለ መንግስቲ እንዳተገበረሉ ከሎ ኣዳም፣ ሂዋን ምስ እንስሳ እንዳተዛረበት ከላ፣ "ዋው, it is amazing" ትብል ነይራ። እንስሳ ስለ ተዛረበ ኣሜዚንግ ኣይትበል። እንታይ ይብል ኣሎ ግና መርምሮ። ሰይጣን ብብዙሕ ነገራት ስለ ዝመጽእ ማለት እዩ። ጎይታ ኸኣ ነዚ ጉዳይ እዚ ንኽመልስ እንታይ ገይሩ ማለት እዩ? ነቲ ኣብ ዘፍጥረት ውድቀት ዝመጸ፣ ነቲ ኣብ ዘፍጥረት ዕንወት ዝመጸ እንታይ ክገብር መጺኡ ማለት እዩ? እግዚኣብሔር ይሓስብ ነይሩ፣ ከመይ ገይረ ንደቀይ ናብ ቤት ኣምላኽ መልሶም፣ ንህዝበይ ከመይ ገይረ መልሶም ኢሉ ማለት እዩ። ምኽንያቱ ውድቀት ምስ መጸ ኣብ ትሕቲ ግዝኣት መን ኢና ኣቲና? ኣብ ትሕቲ ግዝኣት ናይ ጸልማት፣ ኣብ ትሕቲ ግዝኣት ናይ ዲያብሎስ ኢና ኣቲና ማለት እዩ። ጎይታ ከም ዝመጸ እንተ ኢሉ፣ መንፈስ እግዚኣብሔር ኣብ ልዕለይ ንእሱራት እንታይ ክገብር? ክፈትሕ። ምኽንያቱ ኩሉ ሰብ ኣብ ትሕቲ ምንታይ ነይሩ ማለት እዩ? ኣብ ትሕቲ መግዛእትን ኣብ ትሕቲ ማእሰርትን ስለ ዝነበረ ማለት እዩ። መን እዩ ማሪኽዎ? መን እዩ ገዚእዎ እንተ ኢልና፣ ዲያብሎስ እዩ። ኣብ ዘፍጥረት ምዕራፍ 3 ማለት ከም ዝብለኩም ዘለኹ። ኩሉ ሰብ እንታይ እዩ? ኩሎም ሓጢኦም ክብሪ ኣምላኽ ስኢኖም ኢሎም። ነዚ ክመልስ ተኾይኑ ሓደ ንጹህ እንታይ የድሊ ማለት እዩ? ነቲ እንኮ ዝኾነ ጎይታ፣ ነቲ እንኮ ዝኾነ ወዱ ጎይታ እግዚኣብሔር ንወዱ ልኢኽዎ ማለት እዩ። ግን ዓለም ኣይፈለጠቶን፣ ደቂ ሰባት እውን ኣይፈለጡን። ኣብ ኢሳያስ ምዕራፍ 53 ነዚ ናይ ትንሳኤ ዝገልጽ እንታይ ኢሉ ኣሎ? ኩላህና ንፈልጦ ኢሳያስ 53። ካብ ጥቕሲ 1፣ ንምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጓሃደሉ? ኣብ ቅድሚ ከም ጨንፈር ከምቲ ካብ ንቑጽ ምድሪ ዝወፅእ ሱርን ጨብጨበ። መልክዕ ውቃበ ኣይነበሮን፣ ምስ ረኣናዮ ዘብህግ ትርኢት ኣይነበሮን። ንዕቑን ብሰብ ድርዊን እዩ፣ በዓል ስቓይ ብሕሙም ልዱይ። ከምቲ ኣብ ቅድሚ ገጾም ዘገልብብሉ ሰብ ተዋረደ እዩ። ንሕና ገለ እኳ ኣይቋጸርናን። ብሓቂ ንሱ ንሕማምና ጸሮ፣ ንስቓይና ኸዓ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ቆጸርናዮ። ንሱ ግና ብሰሪ ገበና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቱ ናብኡ ወረደ። ንሕና ብስምቡራት ኢና ዝሓወና ይብል ማለት እዩ። ኢሳያስ፣ ነቢ ኢሳያስ ኣብ ብሉይ ኪዳን ኮይኑ እግዚኣብሔር ኣዒንቱ ምስ ከፈተሉ ብዛዕባ ኩሉ ናይ ጎይታ የሱስ ክርስቶስ ክርኢ ከሎ ኣጸቢቑ ገሊጹሉ ማለት እዩ። ወንጌላት ብዙሕ ተዛሪቦም ኣሎ። ዲቴይል ግና እዚ ሰብኣይ እዚ እንታይ ገይሩ ኣሎ ማለት እዩ? ብዛዕባ ጎይታ የሱስ ክርስቶስ ከመይ ገይሩ ከም ዝተወቕዐ፣ ከመይ ገይሩ ከም ተበለ፣ ከምቲ በጊዕ ናብ ማሕረዳ ተኸኪባ ትኸይድ እንታይ ገይሩ? መልሲ እውን ኣይመለሰን ኢሉ። ንሕና ግና እንታይ ኢልና? ኣይቋጸርናዮን ኢሉ። እሱ ግና ስለና እንዳተኸትከተ፣ ስለና ዝኹሉ እንደወረዶ፣ ንሕና ግና ኣይፈለጥናዮን ኢሉ። እቶም ዝፈለጥና ዕድለኛታት ኢና፣ ኣምላኽና ስሙ ይባረኽ። እቶም ብምሕረት ገመድ ጸዋዓና ዕድለኛታት ኢና ማለት እዩ። እሞ ኣብ መስቀል ዝተገብረ ኸ እንታይ ውዕለት ኣሎ እንተልና፣ መጀመርያ ቁፅሪ 1 ትንክፍ ትንክፍ ወብለ፣ ምኽንያቱ ግዜ ስለ ዘየለ መስቀል ኢልካ ዓመት ከማን ክትሰብኽ ትኽእል ኢኻ ማለት እዩ። ግን ሓፂር ግዜ ተዋሂቡ ዘሎ፣ ቁፅሪ 1 ሓጢኣትና ተሸኪሞ ኣብ መስቀል። ጎይታ ኣብ መስቀል ተፈጸመ እንታይ ኢሉ? ሓጢኣትና ምንታይ? ኣብ መስቀል ተሸኪሞ ማለት እዩ። ቀዳማይ ጴጥሮስ 2:24። ኣብፅዋ ኣሎ። ንሓጢኣትና ሞይትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ ጸሮ ብመስቀል ከምኡ ኢኹም ዝሓውኹም ይብለና ማለት እዩ። ሓጢኣትና ኣብ ምንታይ ጸሮ? ኣብ መስቀል። ንሕና ክንጭፍጨፍ ዝግባና፣ ንሕና ክንቅጻዕ ዝግባና፣ ንሕና ክንዋረድ ዝግባና፣ እቲ ሓጢኣት ዘይብሉ ንጹህ ወዲ ኣምላኽ ንኹሉ ሓጢኣትና ምንታይ ገይርዎ? ኣብ መስቀል ሸንኪርዎ። ኣነ ዝገርመኩም ጥራሕ መስቀል ኣይኮነን ጎይታ የሱስ ክርስቶስ ተጨፍጭፉ፣ ጥራሕ መስቀል ኣይኮነን ተጨፍጭፉ። ናብ መስቀል ገጹ እናኸደ ከሎ እቶም ዝኣምንዎም ዝነበሩ ደቂ መዛሙርቱ ክሒዶሞ እዮም። ይሁዳ እውን ክሒድዎ እዩ። ጴጥሮስ እውን ክሒድዎ እዩ። ኣምላኽ እውን ገዲፍዎ እዩ። እንታይ ኢሉ በዓል "ኦለሄ፣ ኦለሄ፣ ንምንታይ ሰበካኒ?" ኢልዎ። "ኣምላኸይ፣ ኣምላኸይ፣ ንምንታይ ሓዲግካኒ?" ኢልዎ። ናይ መጉዳእቲ ልቢ እውን እንታይ ነይርዎ እዩ? ቅድሚ ምስቃሉ፣ ቅድሚ ምጭፍጫፉ፣ ኩሉ ሰብ ኣብ ዙርያኡ ነበሩ። እዞም ኩሎም ኣሽሓት ዝበልዑ ዝሰትዩ ዝነበሩ ገዲፎም እዮም ከይዶም። ምስኡ ዝነበሩ ዝድቅሱ፣ ምስኡ ዝጓዓዝ ነበሩ። ኩሎም እንታይ ገይሮም? ሓዲጎሞ። ስጋዊ ጥራሕ ኣይኮነን ተጎዲኡ፣ ውሽጣዊ መጉዳእቲ ነይርዎ እዩ። ምኽንያቱ ምስኻ ዝነበረ ገዲፍካ ክኸይድ፣ እዚ ከቢድ እዩ። ተኣምኖ ዝነበርካ ኣሎ ምሳይ ክድግፈኒ እናበልካ ከለኻ ክገድፈካ ከሎ ውሽጣዊ መጉዳእቲ ኣሎ። ጎይታ ኣብ መስቀል ጥራሕ ኣይኮነን፣ ውሽጣዊ መጉዳእቲ እውን ነይርዎ እዩ። ግን ንዓና ከውፃና ስለ ዘሎ እግዚኣብሔር ስቕ ኢሉ ማለት እዩ። ቁፅሪ 2፣ ቁፅሪ 1 እንታይ ኢልና? ሓጢኣትና ተሸኪሞ፣ ቀዳማይ ጴጥሮስ ምዕራፍ 2 ጥቕሲ 24። ቁፅሪ 2፣ መስቀል ናይ እግዚኣብሔር ፍቕሪ ዝተገለጸሉ እዩ። ምኽንያቱ፣ እቶም ናብ መስቀል ዝደፍዎ ዝነበሩ ነቲ ምኽሪ ናይ እግዚኣብሔር ክፍጸም ስለ ዘለዎ ይደፍዎ ነይሮም እዮም። ቄሳር ይደፍኦ ነይሩ፣ ኣይሁድ ይደፍዎ ነይሮም፣ ካህናት ይደፍዎ ነይሮም። ግን እግዚኣብሔር ግና ኣበይ ፍቕሩ ገሊጹልና? ኣብ መስቀል። ኣብ መስቀል እንታይ ገይሩ? ፍቕሩ ገሊጹልና። እሞ ፍቕሩ ካብ ገለጸልና፣ እቲ እንኮ ወዱ ኣብ መስቀል ካብ ሓምሸሾ፣ ድሕሪኡ ደኣ እሞ እንታይ ይጎድለና? ኩሉ ክበና ግድን እዩ ማለት እዩ። ሓደ ሓደ ግዜ ንእግዚኣብሔር ብታኒካ ወዲ ታኒካ ኢና ንበኣሶ። ብጨርቂ መርቂ። ወዲ ካብ ሃበካ ኩሉ ክበካ ግድን እዩ። ፍቕሪ ናይ እግዚኣብሔር ኣበይ ተገሊጹ ኢና ንብል ኣለና? ኣብ መስቀል። ኣብ መስቀል እንታይ ገይሩ? ተገሊጹ። ከም ዘፍቅረና፣ ከም ዝፈትወኪ፣ ከም ዘፍቅረኪ፣ ጎይታ የሱስ ክርስቶስ ሓዲግ ሰማይ ሓዲግ ምድሪ እንታይ ተጠልጢሉ። ኣምላኽ ይፈትወና እዩ። ዕድለኛታት ኢና እቶም ሰባት። ኣታ ዕድለኛታት ኢና። ዕድለኛታት ኢና። እግዚኣብሔር እኳ ይደፍቅረና። ኣብ መስቀል መይትልና በቃ። ኣብ መስቀል መይትልና። ፍቕሩ ኣብ መስቀል በቃ። ዕድለኛታት ኢና ንሕና። ካብዚ ደዓቢ እንታይ ዕድል ኣሎ? ካብዚ ደዓቢ እንታይ በረኸት ኣሎ? ካብዚ ደዓቢ እንታይ ኣሎ? እዚኣ ንሕና ዕድለኛታት ኢና። እግዚኣብሔር ብጣዕሚ እዩ ዘፍቅረና። ኣብ ኣሕዋተይ፣ ኣነ ኣይተፈቐርኩን ትብል እንተሊኻ፣ እግዚኣብሔር የፍቅረካ እዩ። እግዚኣብሔር የፍቅረኪ። የፍቅረኪ። ምኽንያቱ እቲ እንኮ ወዱ ኸማን፣ እቲ ካብ ስላሴ ሓደ ዝኾነ ኸማን፣ ኣብ መስቀል ሽንኩሮ ዘይሓፍረ፣ ካልእ ደኣ እሞ ንምንታይ ደይስዕበካ? ኣምላኽ ህያው እዩ። ሮሜ ምዕራፍ፣ ኣብዛ ጥቕሲ እዚኣ፣ ሮሜ ምዕራፍ 3 ንዓ ትመስል ጥቕሲ ማለት እዩ። እወ፣ 5:8። ግናኸ ንሕና ገና ሓጢኣን ከለና ክርስቶስ ኣብ ክንዳና መይቱ እዩ እሞ ኣምላኽ እታ ፍቕሩ ንዓና በዚ የርእያ ኣሎ ኢሉ። ክርስቶስ ኣብ ክንዳና፣ ንሕና ሓጢኣን ከለና እንታይ? ኣብ ክንዳና። እታ ፍቕሩ ናይ እግዚኣብሔር ፍቕሪ ብምንታይ ትረአ ኣላ? ብክርስቶስ። ኣሕዋተይ፣ ንዑ ዝመስል ዮሃንስ እውን ተመሳሳሊ ምዕራፍ 4 ጥቕሲ 9 እስካብ 10 ኣለና። ዮሃንስ ኣውፂኻልና። ኣምላክ ኣብኡ ምእንቲ ብህይወት ክንነብር ኢሉ እቲ ሓደ ወዱ ናብ ዓለም ብምልኣኹ እታ ፍቕሩ ኣምላኽ ንዓና በዚ ተገሊጻ። እታ ናይ እግዚኣብሔር ፍቕሪ ብምንታይ ተገሊጻ? ወዱ ብምልኣኽ፣ ናብ ዓለም ብምልኣኽ በዚ ተገሊጻ። ኣበይ? ኣብ መስቀል። ቁፅሪ 3፣ ሳልሳይ ንኺድ። ምስ እግዚኣብሔር ዝተዓረቕናሉ ስፍራ እዩ። መስቀል ምስ እግዚኣብሔር ዝተዓረቕናሉ ስፍራ እዩ። ቁፅሪ 3፣ ምስ እግዚኣብሔር እንታይ? ዝተዓረቕናሉ ስፍራ እዩ መስቀል። ሮሜ ምዕራፍ 10፣ ኣብ ምዕራፍ 5 ጥቕሲ 10 ትሕት ኢልና ኣብቲ ክነንብቦ ዝጸናሕና ኣለና። ጎይታ ይባርኩም ብሩኻት። ጸላእቱ ከለና ምስ ኣምላኽ ብሞት ወዱ ኣተዓረቐና። ካብ ኣተዓረቐና ደኣ ክንደይ ብህይወት ኣዚና ዘይንድሕን። ጎይታ የሱስ ምስ መን የተዓሪቕና ኣለና? ምስ ኣቦ። ምስ ኣቦ እንታይ ገይርና? ኣተዓሪቕና። ምኽንያቱ ሓጢኣን ዝነበርና፣ ናብ ቅድሚ ኣምላኽ ክንቀርብ ዘይንኽእል ነበርና። ኣብ ቅድሚ ኣምላኽ እንታይ ረኺብና? ሞጎስ ረኺብና። ዘንጊ በትሪ ተዘርጊሕልና። ዘንጊ። ኣስቴር ብዘይ ፍቓድ ናብቲ ንጉስ ምስ ኣተወሲ፣ ንጉስ ኣብ ብሉይ ኪዳን ኣብቲ ናይ ቀደም ነገስታት ነበሩ፣ ብዘይ ፍቓድ እንተ ኣቲኻ፣ ብዘይ ሰዓት ማለት እንተ ኣቲኻ፣ እቲ ንጉስ ዘንጊ በትሪ እንተዘይዘርጊሕልካ ብቐጥታ ኢኻ ትቕተል ይብሉ ታሪኽ ማለት እዩ። ኣስቴር ግና ሞጎስ ስለ ዝረኸበ እንታይ ተዘርጊሕላ? ዘንጊ በትሪ ተዘርጊሕላ። ንሕና ኸኣ ዘንጊ የሱስ እዩ ተዘርጊሕልና ብሩኻት። ናብ ቅድስተ ቅዱሳን ክንኣቱ፣ ናብ መንግስቲ ኣምላኽ ንኣቱ እንታይ ተዘርጊሕልና? የሱስ ተዘርጊሕልና። የሱስ ህያው እዩ። ኣምላኽና ስሙ ይባረኽ። ኤፌሶን ምዕራፍ፣ ንዑ ተመሳሳሊ ዝገልጾ ኤፌሶን ምዕራፍ 2 ጥቕሲ 14 እስካብ 16 ዘሎ፣ ንሱ ነዞም ክልተ ሓደ ዝገበረ፣ ነቲ ኣብ መንጎና ዝነበረ ከልካሊ ቅጽሪ እውን ዘፍረሰ ሰላምና እዩ ኢሉ። ኣብ መንጎ ኣምላኽን ኣብ መንጎና እንታይ ነይሩ? ቅጽሪ ነይሩ ማለት እዩ። ከልካሊ ነይሩ ማለት እዩ። ናብ ኣምላኽ ንኸይንኣቱ፣ ናብ ኣምላኽ ንኸይንልምን፣ ናብ ኣምላኽ እንታይ ካይነብል እንታይ ቅጽሪ ነይሩ። እቲ ጎይታ የሱስ ክርስቶስ ተፈጸመ ምስ በለ መስቀል፣ እቲ ኣብ ቤት መቕደስ እንታይ ድብለና? ኣብ ቀዳማይ ወንጌል ሉቃስ ቤት መቕደስ መጋረጃ እንታይ ገበረ? ተተርተረ ኢሉ። ኣብ መንጎ ኣምላኽን ኣብ መንጎና ዝነበረ ቅጽሪ እንታይ ገይሩ? ፈሪሱ። ኣብታ ከተማ ዝነበሩ ቅዱሳን ከዓ ተንሲኦም ይብለና። ኣምላኽና ስም ይባረኽ። ናይ ትንሳኤ ጎይታ እዩ ዘለና። ምስ ኣምላኽ ዘተዓርቕ ጎይታ እዩ ዘለና። ክትሓፍር የብልካን። በዚ ኣምላኽ እዚ ክትሕበን እዩ ዘለካ። ኣድላይ ተኮይኑ እውን ክንስዋ ኢና ብጎይታ። ዝሓትት ኮይኑ፣ እዞም ኩሎም ጀጋኑ እንታይ ድዮም? እዛ ኩላ ትእሰር ደላ ፍቕሪ ናይ ጎይታ እኳ ገይድዎ። ሓደ ታሪኽ የንብብ ነይረሲ፣ ሞኣ ካብ ስስ እዚ ናይ ቻይና ሞኣ ካብ ስስ ኣብዚ ውሽጢ 5 ዓመት ሲ ብሰማዕትነት ዝሓለፉ ቅዱሳን 5 ሚልዮን ብሰማዕትነት ሓሊፎም እምበር። እንታይ ኮይኖም ብሰማዕትነት ሓሊፎም? ፍቕሪ ጎይታ። እታ ሰማያዊ ስለ ተረድአቶም። ካብ ፍቕሪ ጎይታ ጳውሎስ ከምኡ ኢሉ፣ ሞት ተኾነ፣ ጥሜት ተኾነ፣ ሓዘን ተኾነ፣ ገለ ተኾነ፣ ካብ ፍቕሪ ጎይታ ዝፈልየና የለን ኢሉ። ኣምላኽና ስም ይባረኽ። ጥቕሲ 4፣ ነጥቢ 4፣ ዕዳና ዝደምሰሰሉ እዩ። ቆሎሴ ምዕራፍ 2 ካብ ጥቕሲ 14፣ 15። ዕዳና እንታይ ተገበረሉ እዩ ኣብ መስቀል? ዕዳና ዝተደምሰሰሉ እዩ። ቆሎሴ 2:14፣ 15 ማለት እዩ። ተውፅኦምልና እዞም ኣሕዋት። ጎይታ ይባርካ ብሩኽ። ብሩኻት። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢዱ እውን ዝተጻሕፈ ጽሕፈት ዕዳ ደምሲሱ ከኣ ንዕኡ ኣብ መስቀል ሸንኪሩ ካብ ማእከል ኣርሓቆ። ወላ ሕግታት እኳ እዩ ዝቃወመና ነይሩ። ሕጊ ሲ ከጽድቐና ኣይኮነን መጺኡ። ሕጊ ሲ እንታይ ክገብር እዩ መጺኡ ይብለና? ሓጢኣት ክነግር ኢሉ መጺኡ። ከምቲ ሓካይም ሕማም ከም ዘለካ ኣብ ላቦራቶሪ ቸክ ገይሮም ከምዚ ዓይነት ቫይረስ ኣለካ ዝብሉኻ፣ ሕግኻ እንታይ ይገብር መጺኡ? ሓጢኣት ከም ዘለካ ውሽጥኻ ጥራይ ክነግር መጺኡ። ፍጹም ኣብ ጽድቂ ከብጽሓካ ኣይክእልን መጺኡ። ነቲ ዝቃወመና ዝነበረ ሕጊ እንታይ ገይሩ? ነቲ ኩሉ ደምሲስ ኢልዎ። ዕዳኻ ዝተደምሰሰ ህዝቢ ኢኻ ዘለኻ ሓወይ። ዕዳኻ ኣብ መስቀል እንታይ ተገረ? ዝተሸንከረን ዝተደምሰሰን እዩ ዘለና። ዕዳና ዝተደምሰሰ ህዝቢ ኢና። ኣሜን ዶ? ዕዳ ዝበሃል የብልናን። ዛትስ ዋይ ናብ ልዕሊ ግራቪቲ ንመላለስ ማለት፣ ኣብ ልዕሊ ኩሉ ንመላለስ። ቀደም ሓጢኣት ዝመልከና ነበረ፣ ጸጋ ኣምላኽ ስለ ዘለና፣ ውዕለት ናይ ክርስቶስ ስለ ዘለና፣ ሓይሊ ኣምላኽ ስለ ዘለና፣ ኣብ ልዕሊ ኩሉ ግራቪቲ እንታይ ትገብር? ትመላለስ። ሰራቂ ዝነበርካ ስርቂ ትገድፎ፣ ትቕደስ። ሓሳዊ ዝነበርካ፣ እዚ ማይነር ዝኾነ እዩ ዘለኩም ዘሎ። ልዕሊኡ እውን ኣሎ ማለት፣ ግዜ ስለ ዘየለ። ነጥቢ 5። ሞት ዝተሰዓረሉ ስፍራ እዩ። መስቀል እንታይ? ቀዳማይ ቆሮንቶስ ምዕራፍ 15 ካብ 54 እስካብ 55። መስቀል እንታይ እዩ? ሞት ዝተሰዓረሉ እዩ። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይመውት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝበሎ ቃል ክፍጸም እዩ ኢሉ። ብዙሓት ነገስታት ሞይቶም ኣይተንስኡን፣ የሱስ ግና ተንሲኡ። ብዙሓት ነገስታት፣ በዓል ቄሳር በሎም፣ በዓል እስክንድር በሎም፣ በዓል ፖልዮ በሎም፣ ብዙሓት ኣብ ዓለም፣ ንዓለም ኢኳል ክንገብራ ኢና ዝበሉ፣ ኩሎም ተዋሒጦም ህልም ኢሎም። የሱስና ግና ተንሲኡ። የሱስና ግና ተንሲኡ። ዝተንስአ ንጉስ ኢና ነምልኽ። ዝተንስአ ንጉስ ኢና እንታይ ንስዕብ። ዝተንስአ ንጉስ ኢና እንታይ ንገብር? ንኽተል። ንጉስና ተንሲኡ። እሱ ጥራሕ ከዓ ተንሲኡ ይኮነ፣ ንሕና እውን ተንሲእና ኢና። ኣምላኽና ስሙ ይባረኽ። እቲ ሞት ዝነበረ፣ ዝመልከና ነበረ ጭንቀት ተገይርዎ፣ ኣልይዎ። ሞት የለን ኣባና። እዚ ብስጋ ንጓዓዞ እንታይ ኢልዎ ዘሎ መጽሓፍ ቅዱስ? ድቃስ ኢልዎ ኣሎ። ምስግጋር እዩ። ምስግጋር እዩ። ኣብ ባርነት ኢና ነርና፣ ኣብ ማእሰርቲ ኢና ነርና። ጎይታ እንታይ ገይርዎ? ስዒርዎ እዩ። ኣምላኽና ስሙ ይባረኽ። እዚ ንጉስ እዚ ሓያል እዩ። ኣምላኽና ስሙ ይባረኽ። ሓያል ንጉስ ኢኻ ትስዕብ፣ ሓያል ንጉስ ኢኻ ትኽተል እዩ። ጥቕሲ 6፣ ፈውስን ንስጋና፣ ንነብስና፣ ንመንፈስና ዝረኸብናሉ እዩ መስቀል። ኣብ መስቀል እንታይ ረኸብና? ንስጋና፣ ንመንፈስና፣ ንነብስና እንታይ? ፈውሲ ዝረኸብናሉ እዩ። ይኣኽለኒ፣ ወዲአ ኣለኹ። ግዜ ወዲአ። ህያው ዝኾንካ እግዚኣብሔር ኣምላኽ ነመስግነካ ኣለና። ስለዚ ግዜ ተባረኽ፣ ስለዚ ሰዓት ዝተመስገን። እግዚኣብሔር ረድኤትካን ሕያውነትካን ስለ ዘይተፈለየ ብነገር ኩሉ ንባርኸካ ኣለና። ብጌታ በኢየሱስ ስም ኣሜን።